زخبره زعززن سلامتنا تقبلوا كبرات تختتلتناتنا تيفي نلومي زحزنايم زيناتاتنا بهم كنبلوم تدلينا لنا كساف فتصامي مدبنا مسانا قصنحن دعدمكو سنة مكتتالي قبرلكم كاندي نتبتا الزينا حلفي سراوي السودان جنرال البرهان بلوغ أمريكا زغرب أمام عرقي كوادن أمخاري ترامبن كم زنقافة تقليزهم حوحات فيدرالوي منغست حدش كنات كبقسو كاب زخلو تكبارات كوقتب بملباو حبرت إوروبا هزوز آخيبا خكايت سويعو أب كلل عفار إثيوبيا أب استمزقب تاريخ حبن نايفلما مخانوس تنقرلو إساتو قمرا خمزقات أما تقليزو وتهدرات إثيوبيا دوب كينيا بمسقار مسحيلتات ساتا كينيا نقلت الساعات سنحا وطري زملو جيجت بمبقاس كتمامو يالي نابا شغالي خونتات كمزاتو التقليزو لومي 24 حدار أب ساعتات نهنجو سنسرعات كابر قديم تقرالي برغادر جنرال قبر كيدان هابتا أب ودمناي أما كان مغابر حربية تتسمرا تفتيمو حلفي سراوي السودان جنرال البرهان بلوغ أمريكا زغرب أمام عرقي كوادن أما خاري ترامبن كم زنقافة تقليزهم أبو أمبر لولاوي بيت مقر السودان جنرال عبد الفتاح البرهان نتيه بوكاد ميكانيزم بمجدي أمخاري بريزيدنت أمريكا أب قدات ماكلاي مبرقن أفريكان ماساد بلوز زغربو أمامه تمال سنبت 23 حدار نقيفو أتي ورقت كابتي زغرب سند اتزخف مخانو زغلز البرهان كمتي نعطوقات حيلتا زوجد نخلو تكالات تخفر ززوه كمون نتي عمات ملشا أبزلو خوابيز تنحب مخانيو أبتي بأمريكا زمرح أمام كواد بتري نقفيت واسمعي زلو البرهان زرزر نايتيز تقصو ورقة كوانتا زي قلتة نزل نقفيتا زسمع اللوغن مس ببرغادير جنرالن لعليون درجة زلوم لعلوت مكون نسراوي السودان أبزا كايدو ركبيوم انتغوانا بعصر تغلتا مسكرم نسعود عرب قبتي إماراتن أمريكان زترنف كواد هتوت سواو حاجزنا بكل خبابيتات كأتن مفقاد أب سودان ناي مجمرتا ناي سلستا وارح نحوارو تقصدو مبال منقد زتأرق سباو عرق خقبر زوع مقلتي أو تيونيرو نزي سعيبو دما أوشتي تشعتا وارح ززازم نهزب السودان بهجن مملا ناتسا سيفيلاو منغستي بسفي حقاونتن تحتاتنتن زلو كلو مدياوي قلوتسن مسرح مساقاقر خجماري خل منباريوم ناي كواد مدبات متكاستن تنت بوليتيكا زوزوفا زردو بزي ناي تمالي سنبت إسران سلسن حدار نقفيتا البرهان نزملكت كابابالات كواد يخون كابا مخاري ترامب ماسار بلوز توابي كتصبة توريتو خمزي توابيو زقل الزلو نسرايت السودان ون زمرح زلو البرهان اتشمقلنا بزيان فتن تقتلو كم زي قللتن يخن قطرينا قبل قريز اللو لوغ أمريكا بزتوستنه تأزاز كقددنا خمس دلقيرو يزاربالو زبلا البرهان ماسار بلوز نتقلهم سودانوين زدليو سلام انكفات كيكون ساقينا قبل قليزهم نسو بتوساقي بلوز منقص السودان نمئتاو سبعو حاجزات ينقف كم زلون كيميكالاوي أطوار كم ستقمن يقلص ألو بمبال أبلع عليها مخاري ترامب زلو نقفيتا بقيرو تزاري بلو البرهان أموداتا نتي مخاري أمريكا أبزم محلال فوز أوعيد كزينات كاسند قبل كم زيكونن النقركا بمبال نتي أور حلقاتيت نقلو لا السودان مفتاح زحجز بمنقص السودان زغرب أمامه مقبل كم زد لياس ميرلو أمامه منقص السودان ناس هاجران كي لا تزحقوا في منقص مقام نتي منقصتي نسعبينات كنا نمسجار كحجزو أزوار كركب كمون سيفيلا هبوتات مقداف كم كرمخونات زخونه يخون سممع مسحيل تدعمل سريع زوع مخانيو زقلت بفولي أبت مساسالي أخيبا البرهان أوشت إسراوي تسلوا أحوات مسلم النازبل نغفيت أمريكا اتي وتهدراو تكال بزي نايدقم تتتاو نفسو نايم محياشن نايدق مود بعغمي اللو خبل بترنتسيو نسو اتي باما خاري بلوس بزعبا أوشت إسراويت مكوت صار أحوات مسلم النازبل زسفحفة الرخا نامريكاوين سعوداوين قبطاوين نمصلاوز دقملو ناي مفرح ميلا مخانو بمغلاص حقهم زيكونن حسد مخانو اسميرلو البرهان نحيلتا دعمل سريع بمصناتن عليتاوي مصراين مفصام زبل كسيسلو نسو خمز عينت دقف قبل كم زيكونه بمغصار نحيلتا دعمل سريع دقف زيبا زلو هاقراتن بوليتيكاو تواساتنن كم زلو عملكيتهم وسيقو دما نحنا تطبقتو قايكونان نسلامون اين نتسقنينا انتخونقن كفرارحنا ويقدم خونات كقبرلنا زغل سب يلبون كبل بزخون حيلي خمزين بركة خافليتوم كاميازيا 2023 جميرو
ሰራዊት ሱዳንን ሓይልታት ዳዕመል ሰሪዕን ብዘቦውን ሃገራውን ሽምግልናታት ከብቅዕ ኣብ ዘይከኣሉ ኩናት ተጸሚዶም ኣብ ዘለውሉ እዋን ብኣሽሓት ዝቑጸሩ ሰባት ከም ዝተቐትሉን ካልኦት ብሚልዮናት ዝቑጸሩ ሰባት ድማ ኣብ ማዛቢሉ ይርከባሎ። ህወሓት ፌደራላዊ መንግስቲ ሓድሽ ኩናት ከበግሱ ካብ ዝኽእሉ ተግባራት ክቁጠብ ብምልባው ሕብረት ኤውሮጳ ህጹጽ ኣኼባ ከካይድ ጸዊዑ። ህወሓት ንሕብረት ኣፍሪቃ ኣብቲ ዞባ ወጥሪ እናገደደ ኣብ ዝኸደሉ ዘሎ እዋን ከምኡውን ኣብ ውዕል ፕሪቶርያን ዝሳተፉ ወገናት ብህጹጽ ኣብ ዝጽውዓሉ ዘሎ ፌደራላዊ መንግስቲ ኢትዮጵያ ካብ ስምምዕ ፕሪቶርያ ብምጥሓስ ካልእ ኩናት ንምልዕዓል ሓደጋ ዝጽውዕ ተግባራት ክቁጠባ ተሓሳሲቡ። ኣብ መዛዘሚ ናይቲ ካብ 17 ክሳብ 22 ሕዳር ዝተኻየደ ስሩዕ ኣኼባ ማእከላይ ኮሚቴ ትውድብ ኣብ ዘውፅኦ መግለጺ መንግስቲ ፌደራል ኣብ ትግራይን ከባቢኣን ቀጥታዊ ጥሕሰት ስምምዕ ሰላም እዩ ዝበሎ ዕጡቓት ጉጅለታት ምውዳብን ምዕጣቕን ብዝብል ከሲሱ። እቲ መግለጺ ህወሓት ኣብ ቀረባ እዋን ዝተፈጸመ መጥቃዕቲ ሰብ ኣልቦ ነፈርቲ ዝርከቦ ንጥፈታት ድሕሪ ኩናት ዝነበረ ዝተሓተ ምርግጋእ ዘዳኽም ምዃኑን ብቕጽበት እንተዘይተቋሪጹ ዳግማይ ግጭት ከስዕብ ከም ዝኽእልን ማእከላይ ኮሚቴ ትውድብ ኣጠንቂቑሎ። ህወሓት መንግስቲ ኢትዮጵያ ደሞዝ ሰራሕተኛታት መንግስቲ፣ ነዳዲ፣ መሰረታዊ ኣቑሑትን መጓዓዝያን ተበጻሕነት ብምቁራጽ ኣብ ልዕሊ እቲ ክልል ቁጠባዊ ጸቕጢ ብምግባር በዚ ተግባር እዚ ድማ ንህዝቢ ትግራይ ኣጥሚዩ ናብ ናዕቢ ንምድፋእ ዝዓለመ ይመስል ክብል ገሊጹ። ኣብ ሰብኣዊ ግንባር ኩነታት ተመዛበልቲ ኣዝዩ ዘተሓሳስብ ኮይኑ ይቕጽል ኣሎ ዝበለት መግለጺ መንግስቲ ምስ ህወሓትን ግዜያዊ ምምሕዳር ትግራይን ብምውሃድ ብሰላም ክመልሶም ብዘይምኽኣሉ ኸሲሱ። ኣብ ክንዲዚ ሰበስልጣን ብሕገ መንግስቲ ኣፍልጦ ዘለዎ መሬት ተጋሩ ዕጡቓት ክሰፍዎ ይፈቕዱ ከም ዘለዉ እቲ መግለጺ ሓቢሩ። ህወሓት ጉጅለ ሽምግልና ሕብረት ኣፍሪቃን ኣብ መስርሕ ፕሪቶርያ ዝነጥፉ ሃገራትን ብህፁፅ ተኣኪቦም ነቲ ካብ ዝኾነ እዋን ንላዕሊ ኣብ ሓደጋ ከም ዘሎ ስምምዕ ንምዕቃብ ስጉምትታት ክወስዱ ጸዊዑ። እቲ መግለጺ ብተወሳኺ ማሕበረሰብ ዓለም ነቲ ኣብ ልዕሊ እቲ ዞባ ዘንጸላሉ ዘሎ ደበና ኩናት ንምልዕዓል ዝሕግዝ ብቕጡፍ ስጉምቲ ክወስድ ኣተሓሳሲቡ። ኣብ ክልል ዓፋር ኢትዮጵያ ኣብ ዝተመዝገበ ታሪኽ ዓብን ናይ ፈለማ ምዃኑ ዝተነግረሉ እሳተ ጎመራ ከም ዘጋጠመ ተገሊጹ። ኣብ ክልል ዓፋር ኢትዮጵያ ኣብ ከባቢ እምባ ኤርታለ ትማሊ ሰንበት ንግሆ ክኢላታት ድሕሪ ኣሽሓት ዓመታት ኣብቲ ቦታ ንፈለማ እዋን ዝተመዝገበ ንጥፈታት ክኸውን ከም ዝኽእል ዝገለጾም ምንቅጥቃጥ እሳተ ጎመራ ከም ዘጋጠመ ማዕከናት ዜና ውሽጢ ሃገርን ኣህጉራውያን ትካላትን ምክትታልን ሓቢሮም። ሓይልን ድምፅን ነጥጊ ናይቲ እሳተ ጎመራ ካብቲ ቅድሚ ሕጂ ነበርቲ እቲ ከባቢ ዝዝክርዎ ፍጻሜታት ዝሓየለ እዩ ነይሩ ዝበለት ዓፋር ቲቪ ካብ ደናኪል ንግሆ ኣጋወ ጋሕታ ሓያል ድምፂ ከም ዝተሰምዐ ገሊጻ። እቲ እሳተ ጎመራ ዘጋጠመሉ እምባ ኣብ ጥቓ ሰንሰለት ኤርታለ ኣብ ሓደ ካብቶም ንጡፋት ዞባታት እሳተ ጎመራ ምብራቕ ኣፍሪቃ ከም ዝርከብ ብተወሳኺ ተገሊጹ። ብመሰረት ጸብጻብታ ቴሌቪዥን እቲ ብርቱዕ ድምፂ ዘለዎ እሳተ ጎመራ ኣብ ከባቢ ኤርታለን ከተማ ኣፍደራን ርኡይ ዝኾነ ማእከላይ ምንቅጥቃጥ ከም ዘሰዓበ ተገሊጹ። እቲ ድምፅን ሳዕቤናቱን ክሳብ ጅቡቲ፣ ትግራይን ኣብ ከባቢ ወሎ ዝርከብ ከተማታት ከም ዝተሰምዐ እታ ቴሌቪዥን ብቴሌፎን ካብ ዝረኸበቶም ሓበሬታ ገሊጻ። ንሃገራውያን ትካላት ምክትታል እሳተ ጎመራ ብምጥቃስ እቲ ነጥጊ እሳተ ጎመራ ኣብ ደቡባዊ ምብራቕ ካብ ሰንሰለት ኤርታለ ኣብ ዓፋር ሪፍት ምዃኑ ዝተለለየ ኣብ ሰሜናዊ ምብራቕ ኢትዮጵያ ኣብ ዝርከብ እሳተ ጎመራ ሓይሊ ጉቢ ድሕሪ ኣስታት 10,000 ዓመታት ኣብቲ ቦታ ናይ መጀመርታ ምዃኑ ከም ዝእመን ናይ ሆላንድ ማዕከን ዜና BNO ኒውስ ኣብ ጸብጻባ ገሊጻ። ወተሃደራት ኢትዮጵያ ደቡብ ኬንያ ብምስጋር ምስ ሓይልታት ጸጥታ ኬንያ ንክልተ ሰዓታት ዝጸንሐ ወጥሪ ዝመልኦ ግጭት ብምብጋስ ከተማ ሞያለ ናብ ኣሸቓሊ ኩነታት ከም ዝኣተወት ተገሊጹ። ኬንያን ኢትዮጵያን እተራኸብ ኣገዳሲት ወደባዊት ከተማ ሞያለ ትማሊ ሰንበት 23 ሕዳር ድሕርቲ ኣባላት ወተሃደራት ኢትዮጵያ ተኹሲ እናተከሱ ኣስታት 1 ኪሎ ሜትር ናብ መሬት ኬንያ ከም ዝሰገሩን ምስ ሓይልታት ጸጥታ ኬንያ ንክልተ ሰዓታት ዝጸንሐ ወጥሪ ዝመልኦ ግጭት ምብጋሱ ናብ ኣሸቓሊ ኩነታት ከም ዝኣተወት ተገሊጹ። ብመሰረት ሰበስልጣንን መሰኻኸር ነበርቲ እታ ከተማን እቶም ወተሃደራት ኢትዮጵያ ካብ ከባቢ ሰሲ ገስጊሶም ናብ መሬት ኬንያ ዓሚቖም ብምድፋእ ካብ መደበር ፖሊስ ሞያለ 2 ኪሎ ሜትር ጥራይ ርሒቖም ደው ከም ዝበሉ ሓቢሮም። በቲ ፍጻሜ ሰንቢድና ኢና ዝበለ ሓደ ነባሪ እታ ከተማ ኣብ ኩሉ ቦታታት ተኹሲ ስለ ዝነበረ ሰባት እንታይ ከም ዘጋጠመን ኣይፈለጡን ነይሮም ክብል ነቲ ዘጋጠመ ሃንደበታዊ ተኹሲ ገሊጹዎ። እቲ ምትእትታው ኣገልግሎት ፖሊስ ኬንያ መምሕዳር ፖሊስን ኣሃዱ ፓትሮል ዶባትን ዝርከቦም ትካላት ጸጥታ ኬንያ ቅልጡፍ ግብረ መልስን ምክያድ ከም ዝደፋፍኦም ተገሊጹ። እተን ናይ ጸጥታ ጉጅለታት
ንሰራዊት ኢትዮጵያ ኣብ ሓያል ምልውዋጥ ተኹሲ ከም ዘእተዎን KDR TV ዝተባህለ መርበብ ሓበሬታ ገሊጹ። በዚ ሃንደበታዊ ተኹሲ ዋላ እኳ ሓያሎ ዙርያታት እንተተተኮሰ ዝኾነ ኬንያዊ መኮነን ከም ዘይተጎድአ ሰብ መዚታ ከተማ ኣረጋጊጾም። ድሒሩ ነቲ ወጥሪ ዝተጸንበሩ ሓይልታት ምክልኻል ኬንያ ኣብ ጎኒ ናይ ሃዱታት ዶባት እታ ሃገር ብምዃን ንወተሃደራት ኢትዮጵያ ብዓወት ሃገራዊ ዶብ ሰጊሩ ንድሕሪት ብምድፋእ ኣብታ ወጥሪ ዝነበራ ከተማ ህድኣት ከም ዝሰፍን ምግባሩ እቲ መርበብ ገሊጹ። ተንተንቲ ጸጥታ እዚ ፍጻሜ ነቲ ቐጻሊ ዕጡቓት ጉጅለታት ሓይልታት ጸጥታን በተደጋጋሚ መንገዲ ዝሰግሩሉ ድኽመት ዘለዎ ዶብ ኬንያን ኢትዮጵያን ዘጉልሕ እዩ ክብል ይገልጽዎ። ኣቐዲሙ ብወገን ኢትዮጵያ ዝተፈጸመ ሞት ዘስዓበ ተኹሲ ነቲ ወራር ኣበጊሶ ክኸውን ከም ዝኽእል እዩ ገለ ምንጭታት ዝገልጹ። እቲ ክልል ኢትዮጵያ ግብረ ሽበራ ውድባት ኢላ እትጽውዖም ከም ግንባር ሓርነት ኦሮሞን ሰራዊት ሓርነት ኦሮሞን ዝኣመሰሉ ጉጅለታት ዝነብሩላ ከም ዝኾነት እዩ ዝግለጽ። እዞም ጉጅለታት ተቃወምቲ መንግስቲ ኢትዮጵያ መብዛሕትኡ ግዜ ነቲ ኣብ መንጎ ቦረና ኬንያን ኦሮሞ ኢትዮጵያን ዘሎ ጥቡቕ ባህላዊ ርክብ ተጠቂሞም ነቲ ድኾም ምቁጽጻር ከም ዘለዎ ዝንገረሉ ዶብ ከም ዝሰግሩ እዮም ዝግለጽ። ሞያለ ታሪኻዊ ጸገም ናይ ስግሪ ዶብ ወጥሪ ዘሎ ኮይና ኣብ 2018 ልዕሊ 9600 ኢትዮጵያውያን ወተሃደራት ኢትዮጵያ ብጌጋ ኣብ ጥቓታ ከተማ 9 ሰላማውያን ሰባት መቕታሎም ናብ ኬንያ ካድሞ ተገዲዶም ምንባሮም ይግለጽ። ናይቲ ከባቢ መራሕቲ ዳግማይ ግጭት ከይፍጠር ዝዓመቐ ዲፕሎማስያዊ ጽምዶ ክግበር ጸዊዕ መላኦም እዩ ዝግለጽ ዘሎ። ሎሚ 24 ሕዳር ኣብ ሰዓታት ናይ ንጎ ስነ ስርዓት ቀብሪ ገዲም ተጋዳላይ ብርጋዴር ጀነራል ገብረ ኪዳን ሃብተኣብ ወዲ ምናይ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ስነ ስርዓት ቀብሪ ገዲም ተጋዳላይ ብርጋዴር ጀነራል ገብረ ኪዳን ሃብተኣብ ወዲ ምናይ ፕሬዚደንት ኢሳያስ አፈወርቂ ሚኒስትራት ዝርከቦም ላዕለዎት ሰበስልጣን መንግስትን ግንባርን ከምኡውን ቤተሰቡን መቃልስትን ኣብ ዝተረኽብሉ ብናይ ክብሪ ሰልፊ ተሰኒ ሎሚ 24 ሕዳር ኣብ ሰዓታት ናይ ንጎ ኣብ መካነ መቓብር ሓርበኛታት ኣስመራ ብልዑል ማዕርግ ተፈጺሙ። ብዝሓደሩ ሕማም ብ22 ሕዳር ኣብ መበል 73 ዓመት ዕድሚኡ ዝተሰውአ ተጋዳላይ ብርጋዴር ጀነራል ገብረ ኪዳን ሃብተኣብ ወዲ ምናይ ካብ 73 ዓመት ዕምሪ ህይወቱ እቲ 52 ዓመታት ኣብ ምምጻእ ናጽነት ህንጸት ሃገርን ምኽባር ሉዓላውነትን ዘሕለፈ ገዲም ተጋዳላይ ምንባሩ ብጾቱ ይገልጹ። ገዲም ተጋዳላይ ብርጋዴር ጀነራል ገብረ ኪዳን ሃብተኣብ ወዲ ምናይ ኣብ 1973 ናብ መሳርሒ ህዝባዊ ሓይልታት ድሕሪ ምስላፉ ካብ ተረዋ ተዋጋኢ ሰራዊት ዝተፈላለየ ጽፍሕታት ብዝተፈላለየ መዝነት ክሳብ ሓለቓ ስታፍ ክፍለ ሰራዊት ብምዃን ንህዝቡን ሃገርን ብተወፋይነት ኣገልጊሉ። ድሕሪ ናጽነት እውን ኣብ ሓይልታት ምክልኻል ብዝተፈላለየ መዝነት ዝሰርሐ ገዲም ተጋዳላይ ብርጋዴር ጀነራል ገብረ ኪዳን ካብ ኣዛዚ ክፍለ ሰራዊት ክሳብ ሓለቓ ስታፍ ኮር ከምኡውን ካብ 2003 ክሳብ 2017 ሓላፊ ኢሚግሬሽንን ዜግነትን ኮይኑ ሰሪሑ። ብርጋዴር ጀነራል ገብረ ኪዳን ሃብተኣብ ወዲ ምናይ በዓል ሓዳርን ኣቦ ክልተ ውልዳትን እዩ።